سلامتنا يبصحكم كبراتن كبرانن تخاتلتي چانلنا حرنت اسمرا ملأنا صنت إرترا زبسره حدا كاب عبيت فصامتات قالسي حزب إرترايو ننوح عمتات اب قدلاوي برتاو قالسي تساتفو كلته كاب دق احاتو 11 دما كاب قربا بيتسبو بمسواتي ام ممصانا صنز تفليو قديم تقدلاي بهيوت دحري ناينوح عمتات قالسو نحرنت ابسمرا مستملسه بناصنت هاغرو ازيو حغوسن كحبنن انكلو بتحد وغن دما اتوم 13 ناي قربا بيتسبو ምእንትናጽነት ኤርትራ በጃዛ መሬት ህይወቶም ናይ ዝኸፈሉን ሰማዕታት እናዘከረኒ ኣብ መዓልቲ ሓርነት መሬት ኣስመራ ረጊጹ ኣብቲ እዋነቲ እቲ ገዲም ተጋዳላይ ብሞያ ጋዜጠኛ እዩ ነይሩ ነቲ ፍጻመታትን ህሞት ናይ መላእ ሓርነት ኤርትራ ድማ ይስንድ ነበረ ንሎሚ ብዛዕባ ናይ ጋዜጠኛ ተዘክሩ ኣብ እዋን ሓርነትን مسو زتحاز قداي قدلن ناسنتن أم مصحف مفتصمتا كاب زسفرو كنقربو لكمينا نختكتاتولناخا بخبري نعدموكم نسلمك تتالكم أقدمنا نمسجن شيرن لايكن أي تزنقعو سناي مكتتال أسمرات مليسكي بمسفن تسفاي على 4 كنبوت شحنت شعات 291 أسمرا حديقيا نميدا خبز وطء 13 عامتات حليفو نبرا شعو أمت وعيس نبركو أبكبسا زناب قديزن نبنيرو حفظ زبل مقود إشل ببنا نبرا حيالو تانكتات مدافعين رشاشات نزيطعانا أورالات نحرقيقو قطن إنكاسا أسا نبرا كفوتاتن عطواتن وتهدروان مكاين دما ناتي أب نافال فيز نبر بوتا نحيل بحري كمل ساير رأيا قدميو معالتي ساعة 6 مشتا بلي خون وانا صحفي هزبا جنبار تقرلاي إسياسا فوركي تقلال استافو تهدراو سرحيتات تقرلاي سبحات إفريمن قال كاب أبالات بوليتيكاو بيت صحفتن أزستي كفل سراوتاتن أب توالت أب كبابين سنيورا مولوتي زنبرة منبر هنسا زور كبلو رئيهم نبركو أبتقنتي أبوان بر ويانا ملستيناون حموشتا تقرلت ويانا أب سنترال هوتيل أعرفهم من باروم سميعني ريم نزمت أخابزي ستعنزبه قلست حسبه وتهدرو سرحيت كي هلو يترفني إيلو يقمت نبرام نتصبحيتو حموشتا قنبوت شحنت شعات 291 بتصعي قبرو نقص سرقه أباتع نزنبرنا أبالات كفل زينا حتصير أخبا أكايدلنا نسوز مروحهم قجلة سألتن غازطنياتاتن بروبا حداس ندوبو بوتيوم مستوم أبدوب زنبرو قجلة زينا قصنبرو سيوم صحي تأزاز أبرها عندكور يمانا سيومن إساق محارن زحازت قجلة ندنكل بعال ممر تقسته قبر بدهن زركوا قجلة دما نقنبار كندعك بقوس مخانم أنا مسفن تسفاين قلبو تصوتنان دما نتاقب كل قنبارات زل أخذ نبرت صحفات كاسيتاتن فيلمتاتن نما أكلي بوتا كفل زينا الساحل كنلأخ أباز أكن ترك مخانا قلت ألنا دحر خلط تغنانا إذا أخي بازي سنبت 10 شعات تقنبوت شحنت شعات 291 ساعات 10 تغن مقدري كاب كوابي دك أمحره هيمتا كبت أطوار كسمع جمرم اتبزي عرفتي زنا قد زنبرة دمتي دلغلاق من كتكات مريت في زطعم قجلتات زينا ناب كل قنبارات مسمى خادنا تأساسيرة وسان وقع جمير خمسلو قمتكو بزدما زينا قسمعت هاوخكو ساعات فرق معالتن فرغان راديو دمت حفاش جقنا هزباو سراويتنا أب كنبار دك أمحارة دمساس مدقعتي كمس جمرة أب السراتنا نزا زينا زي دحر مكلحا دمت حفاش بديح رؤو أمنا مشت فنو آيوخن نتصبحيتو نقهو بزيكا أب قزي عاود زدرفو سورا ودرفتات بزعبات استقفت مدقعتي زك على حتى وتوسخ حبريتها أي نبرن بعسران حادن قنبوت ساعت فرق معلتن فرقان كاترقن حدشن زدنتون زينا أمسات مراح السرعة درق منقستو هايلا مريم رعو تقليلو نزمبابوي كم زهادنا أبسرد نزا زينا زي دحر مسمعي
ድሕሪ 13 ዓመታት ንፈለማ ግዜ ብዛዕባ ምምላስና በስመራ ክሓስብ ጀመርኩ ከም ተጋዳላይ ኣብ ብዙሕ ውዕይን ዝሕሉን ኩነታት ይሳተፍ ብምንባረይ ኣስመራ ብሂወት ክምለሰይ ዝብል ሓሳብ ኣይነበረንን ቅድሚ 1 ዓመት ግንባር ደቂ ኣምሓራ ንምፍራስ ኣብ ዝተኻየደ ውግእ ተሳቲፈ ነይረ እቲ ውግእ ግን ብዙሕ መስዋዕቲ ተኸፊልዎ ከበቅዕ ዕውት ኣይነበረን ካብኡ ብምብጋስ እዚ ካልኣይ መጥቃዕቲ ነዊሕ ግዜን ብዙሕ መስዋዕትን ክሓትት ይኽእል እዩ ዝብል ግምት ነበረኒ ሓሙስ 23 ግንቦት 1991 ኣብ ከባቢ ሬድስ ሆቴል ናብ ዝነበረ እንዳ ምልክት ራድዮ ርክብ ኣምራሕኩ ምስ ኣባላት ናይ ሓያሎ ክፍልታት ብዛዕባ እቲ ኣብ ግንባር ደቂ ኣምሓራ ዝካየድ ዝነበረ ውግእ ገለ ወረ ንምስማዕ ነታ ራካል ዝዓይነታ ራድዮ ርክብ ዓጎግናያ ብጾትና ጽባሕ ኣስመራ ይኣትዉ ይኾኑ እዮም በለ ሓደ ካብቶም ራድዮ ኦፕሬተራት ተገንጢለ ጠሚትዮ ኣብ ጎላጎል ገለ ሓምስ ኣድቤን ዘለዋ ታንክታት ኣብ ጎቦታት ኣፈልባ እምባሰሰብ ኮራቢት ምራድ በቕልን ኣምሁርን ኣፎም ከፊቶም ናብ ድፋዓትና ዝቆንዑ ታንክታትን ከበቲ ዝወራትን ዋዛጌር ከየምሲ ብጾትና ጽባሕ ኣስመራ ከኣትዉ እዮም ትብል ኣለኻ ኣጠማምታ ኣኽፊኤሉ ከምኡ ዝመስል ዘሎ በለ ጥራዝ መቐበል መልእኽቲ ናብ ጥቑ እናሰሓበ ኣብ ሰንበል ሸኾና ፈረስ ዘውሕጥ ደም ክፈስስ ይኽበሃል ኣይሰማዕከኒ ኢኻ ተወከስክዎ ዋላ ሸኾና ሓርማዝ ዘውሕጥ ደም ይፍሰስ ብጾትና ኣብ ሓፂር ግዜ ኣስመራ ከኣትዉ እዮም ካብቲ ዝቕበሎ ዝነበረ ናይ ራድዮ መልእኽትታት ነቲ ኩነታት ኣገናዚቡ ኮርዒ እዩ ዝሰርብ ነይሩ ድሕሪኡ ዕላል ኣቋሪፁ መልእኽቲ ኣብ መቐባል ተጸምደ ሃሎ እሰምዓካ ኣለኹ ጀምር ካብ ናኑ 1 ናብ ናኑ 2 ቀጽል 07 81 44 56 11 04 እናበለ ነቲ ዝነገሮ ዝነበረ ቁጽርታት እናደገመ መልእኽቱ ተቐቢሉ ወድአ ፍሽኽትኡ ክሳብ ኣእዛኑ በጽሐ ኣብቲ ንሱ ፍሽኽ ዝብለሉ ዝነበረ ግዜ ካብ ክልቲኡ ወገን ዘይተኣደነ ህይወት ይሓልፍ ከም ዝነበረ ኣይሰሓትኩዎን በቲ ዝሃበና ሓበሬታ ብጾትና ኣብ ሓፂር ግዜ ኣስመራ ከኣትዉ እዮም ንዝብል ኣገላልጹ 100% ረዓምክዎ የግዳስ እቲ ክኽፈል ዝኽእል መስዋዕቲ ቅጀል ስለ ዝበለኒ ትርክታ ልበይ ደኣ ወሲኽ እምበር ኣይፈቐሰንን ወድኺ በዓል ቤትኪ ሓፍትኺ ኣብ ግንባር ጊንዳዕ ግንባር ደቂ ኣምሓራ ኣባ ፀረኸብዮ ነይረ ክበሃል ከም ዘይጸንሐ ሕጅኸ መን ኣብ ኣፍ ደገ ዓወት ክስዋዕ መን ኢኻ ከኣቱ ሓፍትኻ ኣቦኻ ሓውኻ መዋፅእትኻ ኣበይ ኣለዉ ዝብሉ ኣሰንብቲ ሕቶታት እንታይ መልሰኹን ክርከበሎሚ ዝብል ሓሳባት ተጻዕነኒ ኣስመረትን ሓዳስን ኣሓተይ ኣስመራ ምስ ኣተኹ ሓውና መጺለን ዕልልና በላ ክቕበላኒ ተራእይኒ ናይ ክልቲአን በኽሪ ደቀን ሳሙኤል ያዕቆብ ብ1985 ኣብ ጫሌዳ ከባቢ ሽላሎ ዓለም ተወልደ ብርሃን ዕለተ ናጽነት 15 ወርሕ ከተርፎን ከሎ ኣብ ግንባር ሓልሓል ከም ዝተሰውኡ ይፈልጥ ካብ ደቂ ሓወቦይን ኣኮታተይን ዝውለዱን 11 ናይ ቀረባ ቤተሰበይ ከም ዝተሰውኡ ኣረጋጊጸ እፈልጥ ነበርኩ ብሓሳብ ተወጢረ ንኽልተ መታልሒ በጻብዒ ጸቒጠ ክሳደይ የማነ ጸጋም ነውነውኮ ራድዮ ርክብ ብቐጻሊ ሹሽ ትብል ነበረት መልእኽትታት ከኣ ጸጸኒሑ ይመጽእ እቲ ኣብ ጎድና ዝነበረ ኦፕሬተር ነቲ ኣብ ዓውደ ውግእ ዝነበረ ኦፕሬተር ደጊሙ ሃሎ ይሰምዓካ ኣለኹ ቀጽል በሎ ርክቦም ካብ ምስጢራዊ ቁጽርታት ኮዳት ናብ ቃልዕ ዘረባ ተቐየረ ኣበይ ኣለኻ ካንቾሎ ገዛኹም ቀሪብና ብንጹር ናበይ ተብሉ ኣለኹም ናብቲ ዓባይ ተደመሮ መስቀል ብምስጢራዊ ኣባህላ ናብ ካቴድራል ገጽና ነምርሕ ኣለና እዩ ካልኦት ተረኸብቲ ኸኣ ሃሎ ኣበይ ኣለኻ ኣብ ፎርቶ ኣበይ ናይ ፎርቶ ጸጸራት ክባሃሉ ብምግራም ይሰምዕ ነበርኩ ሰዓት ይጠመትኩ እተን ክልተ ቀስቲ ኣብ ልዕሊ ቁጽሪ 11 ተሓናጊረን ነበራ ብድሕሪኡ እንታይ ይበሃልን ይግበርን ከም ዝነበረ ኣይተረዳእንን ድሕሪ ሓፂር ግዜ ግን
بتي أباطع زنبرو تقارلتي ناي بسرات ستكسوا زنبرت آيتي كاتت إحيلي زنبركو سقطا تبرابركم اتا قدم 13 عامتات مس حدا بتصاي كاب كاتدرال كنوص انكلنا أسمرا حديقناكي ግን ክንመለሰኪ ኢና ዝበልክዎ ሓረግ ተዚላትኒ በዛር እስትዚኣ ኣብ 1975 ዕግርግር ኣስመራ ንዝተገብረ ግፍዕታት ጸላኢ ዝገልጽ ጽሑፍ ኣዳሌስ ብድምፂ ሓፋሽ ተቐሊሓ ነይራ ዓርቢ 24 ጥሪ 1978 ዝገደፍክዎ ኣስመራ ዓርቢ 24 ግንቦት 1991 ክምለስ ኣለኒ ካብ ዝብል ሓሳብ ናብ ቤት ጽሕፈትና ከይተመለስኩ ናብ ምውፋር መካይን ባጽዕ ኣምራሕኩም ጉንበተ ሰነ ኣብ ባጽዕ ፀሓይ ምስ ባሕሪ ዝለገበት ኮይኑ ዝስማዓካ ሽዑ መዓልቲ ግን ህዝቢ ባጽዕ ነቲ ዝባልዕ ሙቐት ዋጋ ይሃቦን ተጋደልቲ ናብ ዝርከብዎ ቦታ እናተንቀሳቐሰ ኣበይ በፂሖም ውግእ ከመይ ይኸይድ ኣሎ እናበለ እዩ ዘጠየቕ ነይሩ ገሊኦም ድማ ናይ ወጻኢ ማዕከናት ዜና እናተኸታተሉ ቢቢሲ ከምዚ ኢላ ራድዮ ሞንተ ካርሎ ራድዮ ጀርመን ከምዚ ኢለን እናበሉ ወጃዕ ይብሉ ካብ ሬድስ ሆቴል ተበጊሰ ኣማተረ ምውፋር መካይን ክበጽሕ ኣይተፈለጠንን ብዘይካታ ብውሽጢ ኻናቴራ ዘይነበራ ፈይፈይ ትብል ካሚቻይ ዕጥቅን ዕማ ፍልስጤምን ዝሓስክዎ ኣይነበረንን ኣብ ምውፋር ብዙሓት ብተሓጓስ እንታይ ገብሩ ከም ዝነበሩ ዘይፍለጦም ዝነበረ ተጋደልትን ህዝብን ጸኒሖሙኒ ገለ ተጋደልቲ ኣብ ቅድሚኦም ዝጸንሓቶም መኪና ልዒሎም ናብ ኣስመራ ገጾም ክብገሱ ኣጓነፉኒ ኣነ እውን ምስኦም ተሳፊረ ናብ ኣስመራ ነቐልኩ ጎላጉል ጋሕቴላይ ከማይ ሰተናዮ ነታ ፍጥነት እተመልክት ቀስቲ ናይታ መኪና ይዕዘባ ነበርኩ እቲ ብታንክታት ዝተበጋወለ ጽርግያ ሰገጥ እንተዘየቢልዋ ፍጥነታ ካብ 80 ኪሎ ሜትር ኣብ ሰዓት ዝወረደ ኣይነበረን ኣንቱም ሰባት ቀስ ንበል ቀስ ኢልና እንተኸድና ኢና ቀልጢፍና ንኣቱ በለ ሓደ ንኹልና ብዕድመ ዝመርሓና ተጋዳላይ መን እሞ ክሰምዖ ጥውይ ዋይ ጊንዳዕን እምባትካላን እናተወንጨፍና ብምሕላፍ ነፋሲት በጻሕና ኣብ ነፋሲት ኣባላት ሃንደሳ ብመፈተሺ መሳርሒታቶም ጽርግያ እናፈተሹ ነቶክ ተኽለቕሙ ጸኒሕና ካብ ነፋሲት ዝኾነት መኪና ከይተሓልፍ ስለ ዝኸልከሉ ድማ ንሕና ኣንፈትና ነማይ ሓባር ክሳድ ቀጸላ ኣቕናዕና ኣብ ወርሒ ሓምለ 1978 እዋን ስትራቴጂያዊ ምዝላቕ ብዙ ቦታ እዚ ስለ ዘዝለቕና ዘዕረፍናሉ ዝተመሳሕናሉ ውግኣትና ንሕክመሉ ዝነበርና ቦታታት ቅጅል ኢልኒ ተሳፊርና ዝነበርና ቴታ እናተሓንበበት ደቂ ምሓራ ሓሊፋ ዓዲ ሓውሻ በጽሐት ኣብ ጎነይ ዝነበረ ብጻይ ገለ ነገር ክዕለኒ ይፍትን ነበረ እንተኾነ ግንባር ሰሓርቲ ኣብ መጀመርታ 1978 ንፈለማ ግዜ ኣብ ውግእ ዝተሳተፍኩሉ ቦታ ብምዃኑ ኣብ ዓሚቕ ዝኽሪ ጠሊቐ ዘረባ ናይቲ ብጻይ ይሰምዑ ይነበርኩን ኣብዚ ሕጂ መቓብር ሓርበኛታት ተሃኒጹሉ ዘሎ ኣብ መንጎ ዓዲ ሓውሻን ዝግብን ዝርከብ ኮጃጂት ኣብቲ እዋን ዝተኻየደ ከቢድ ምርብራብን ኣብኡ ዝወደቑ ጀጋኑን ቅጅል በሉኒ ቅሶ ንስዋኣትና ካብ ሳሕል ተመሊስና ናብ ኣስመራ ንሓልፍ ኣለና በልኩ ብልበይ ኣብ ጎነይ ዝነበረ ብጻይ እዘን ዓድታት መንመን ይበሃላ ክብል ሓተተኒ ንሸነኽ ደቡባ ምዕራብ ናብ ጎላጎል መርሓኖ ዓዱ ጓዕዳድ ኢደይ ብምምልካት ኣብ 1978 ጸላኢ ኣብ ከባቢ ዓዱ ጓዕዳድ ዓሪዱ ምንባሩ ኣሃዱና ብርጌድ 51 ከኣ ዓደም ዘማት ዓሪዳ ምንባራ ከቢድ ውግኣት ከም ዝተኻየደ ኣብ መወዳእታ ግን ዘራያት ምስ በጽሑ ካብዚ ንናቕፋ ከም ዝተመለስና ግለጽ ኩሉ እዚ ኣባህላ እዚ ነቲ ድሕሪ ምዝዳቕ ዝተሰለፈን ንኻበሳታት ኤርትራ ዘይፈልጦን ተጋዳላይ ተኣምሪ ነይሩ ካብ ባጽዕ ፍርቂ መዓልቲ ዝተበገሰት ተጋዳሊት መኪናና ሰዓት 4 ፍረቓን ድሕሪ ቀትሪ ጎዳይፍ በጽሐት ካብ ጎዳይፍ ካቴድራል ክንበጽሕ ግን በንጻሩ ልዕሊ 1 ሰዓት ወሰደልና ጽርግያ መሕለፊ ዳርጋ ይነበሮን ብሰብ ኣዕለቕሊቕዩ ቆጽሊ ሒዞም ሆ ዝብሉ ሰብኡትን ኣንስትን ብሓጎስ ኩልል ውዒሎም ደኺሞም ኣብ ፍቆዶ ማርሻ ቢዲ ኮፍ ዝበሉ ሰባት ኣብ ማእከል ጽርግያ ፊዕ ዝብሉ መንእሰያትን ህፃናትን ናይ እንቋ ሓጎስና መልእኽትታት ዝለዋወጡን
نحد حدهم زساعمون محلف من قد دخلونا أبكبابين يالا هوتيل كنبتصح نحد أدقي كوبورتا أبزبانو قابعت أرسراوي تابرو سجيروم شابولو نعوش بولو كلاشنيا تأخلون نابولو زدورفو قلعتن من أسيات رأنا زيت أقع حوي بلعيو زيت أقع إسابقين نابولو بوجل زقو عزوز نابولو قالت من أسيات كا نمكنانا دوها بلوا إسابقين بحال كم مكنانا وريدنا مسؤومة تقعنا أبتقى تليكومينيكيشن عبيت نستي أفلبن نتطبع ويو تهارمانا ويو تساقعنا كابلو ممشت تكفحكم مدربيت وهابيتي مارين وهابيت زدلخيو مارين وهابيت نابلا عمر قايلة تخيلان رأنا أدى أفرو أدى تراقحي وقيح الكتصحي كالوت أفيد كاتدرال زنبرا أديتات زدرفو زنبرايو كم غازت أنيا نزخلو تمليسكا زير كفت أميتات بتيب ريكاردر وي فيديو كقرصون يرني انت هنا بزيكا نوتبوك تيب ريكاردر يخون كاميرا أين برنن نوتبوك يجن ذهب كواخم نصفر ايتقطبتن ساعة شوعت أبات حنت خبا شاهي مساتوخي معانات أي قورا على أكبل جمرة أبقى خي تخنبر انتي كقبركا بوشت أي زبول كويو أب كاتدرال قرب كعرف سلازدلخو نابت بتا كريستيانا بزقتو مسالة ديبكو أب قولني حدا شماقلا نيروم كل نقروم أبي ولا دي كوينوم ترأيوني ببحر خبري قلت سمعني كمي وعلكم أبو إتوم أب سمانياتات زقمت عدمي أم أبو بارنيت أموت يوم عتصفا من لسلي مزوم لو مزاقتو دي خازو ودي كبلو دما حاتتوني قد مخلط ساعاتي أتي تجرؤ حق خديخة أمو ما يدوساتيخة سدرا بيتكا رخيبكا يمدو سدرا بيتكوا أي رخبكوا من مايكا أحد جساتي سدرا بيتكا من رقاتي انقو عب سلام أتخاز ودي كابزو خل معات تزغق كختوات تسقائي تقارل تدوقهم اللوهم ديم كلهم دقنا مبراتن هايلن استباهلو دقي كالوتن سلسته دق اللوني أملاخ مززل ليصللهم قالي مسدقا كاب قليم حدن ترخب كلا فادس كاب غزا مسوطو كساب حج غزا يتمرسو ناصنت كتمصي ازبل تጽبيت نيركم دو اب قطر زقدست بتكرسيان يزلو حج دو حط كوينه سغا قشي مسمرا عالم تواقيكم اب حصير غزي تمصيكم زبل غمت هينبرن كمي أدي خاص نيتا بقلع خاز الرأيتك خمز بحال بعال مبرات قوليسي نزو خلو شو سراويت سعيران ناتنت كم تأياني له بوزحي أمن ينوركم بفلاي كابز عدها وشارحكم مستقفاكم تملو صناقا يبلنا بخميد آخم أطبلو نيركم سمع عنده أبزل لنا يقولنا خويناكو كندي قزين موت فريدناكم هنا قبلي ناب أبيت قولنا وطيبلنا نحنا خاء ويزبو لخا قبرلهم وي عدم قدفولهم كم زبهال نوطئ كوغاد منغستا هايله ماريام ودفيت يبلولا نحنا دما خيفتنا ودفيت نبل ونبدي ودمال يبلو بوشتنا كيدان مهرات ايتقبرون قدنا بلنا ملحسنا قن زبولو ويز دقم نيرو من البات يموت يخوني لكم استطرارتركملو ويتسفاز قبركم لو قزيخة اين بران تقولوت كام مقباركوا عدو عيلنا نفلتن زغبصناكم دي مسيلكا اتوقع من وحده قالو زسك فنان زطراطرنا نيرونبر فطر عوت كم زهبكم مو نامن نيرناينا اذا كل صلاتن مهللان نخونتم اسكوين حدا غزي ابت درك قي كوكوب زبللو زنبره غزي كم زحجي انا نسخان زلنا نفسي محر مسغراجمت هايل عركي كوفيلنا كلنا قطر زي بلو سراويتن تانكتاتن نزا كومبشتاتو غنطلطل ابلوا عشان كاين نسب نتن تانكتاتوكا اونو دويلكا فقدكا تودنا يتخل غرازماش عركي قدي بالكان تولد عركي زياتنا يملسانين ندقنا إن إلومني كم تزبولو
እቶም ሆ ዝብሉ ዝነበሩ ሰራዊትን እተን ደርጓዕጓዕ ዝብላ ታንክታተን ከይተመልሱ ነዊሕ ምስ ገበሩ ንሪኦ ወይ ንሪኦ እንዳንኸውን እምበር ደቅናስ ክመጽዮም ንብል ነርና ድሕሪ ክንደይ ኢኻ ናብዛ ዓዲ ትምለስ ዘለኻ ዝወደይ ውሑድ እዩ 13 ዓመት ቆልዓ ተወሊዱ ዓብዩ እንታይ ክውሕድ ደኣ ዕድሜኹም ክንደይ ይኸውን ዕድመይ ደኣ ዘይቁፅር እንዳኣሉ ኣብ ኔር ትሬንታሲየ 1936 ዓስከር ጥልያን ተኸቲበ ክንዳኻ ነይረ ኸውን ኔር ትሬንታኖቨ 1939 በዚ ደቡብ ኢትዮጵያ ቆጽሊ ዝኸዳኖም ክሳብ ኢሉባቡር ጎሬ ነቐምት ኪድ ክሳብ ሰማል መቃዲሾ በርበራ በፂሐ ነይረ እሞ ሕጅኸ ተሓጊስኩም ዶ ከመይ ደኣ ኣነ ጥራይ ዘይኮንኩ ኩላ ኣስመራ ሓላብ ጤል እኳ ኣይተረፈን ኩሉ ናብዚ ጎደና ግልብጥ ኢሉ ወፂ ዘሎ እዚ ኩሉ ትርእየ ዘለኻ ከም ብተይ ዝዕንድር ዘሎ ኣብ ገዝኡ ርቢዒት ሓርጭ የብሉ ከም ሎሚ ግን ተፈሲዩን ተደሲቱን ኣይፈልጥን እዚ ዘለናዮ ጎደና ኣብ ግዜ ጣልያን ኣሽንኳይ ክንረግጾ ንዓይንና እውን ንጥሙቶ ይነበርና ጣልያን ሓበሻ ንኮምፒሽታተን ተረጊጾማ ማኪያ ወይ ርስሓት ክገድፉሉ እዮም ይብሉ ነይሮም ኣብ ፌደሬሽን ቁሩብ ትንፋስ ተረኺቡ ዘወርክ ንብል ጀሚርና ኣብ ግዜ ሃይለ ስላሴ እውን ብዙሕ ዘኸፍእ ኣይነበረን ኤርትራ መሬት ኣንበር ህዝቢ ኣየድልየንን ዝብል ዝነበረ ሃይለ ስላሴ ዶ ይኮነን ምስ በልክዎም ሰገጥ ኢሎም ትጅሮ ጽቡቕ ኣለኻ ሃይለ ስላሴ ኣስላማይ ክስታና ኢሉ እናፈላለየ ኣብ መታሕት ክንደይ ሰባህል ይመስለካ ኣብ በዓል ከረን ዕዳጋ ሓሙስ ከዓ ሸፋቱ እናበለ ክንደይ ሰብሓን ይቑ እቶም ኣቦ ካብ ጽፍሪ እግረይ ክሳብ ጎታነይ ጠመቱኒ ፈይፈይ ትብልካ ምቻይ ንመሰናግላ ኣፍ ልበይ ኣይከደነቶን ደኒኖም ንማሕፍዶኦም ፈትሾማ ብዘይካ 3 ቅርሺ ካልኣይ ነበሮምን ዝወደይ ሕጂ ካብ ሃሩር ወፂካ ፖልሞሊት ተኸይትሕዘካ ከናቲራ ግዛእ ሽጉርቲ ጻዕዳን ተረኺብካ ከዓ ዓጀፍ ኣብለላ ኣብ ዕስክርናን ከለና ሽጉርቲ ጻዕዳ ፈውሲኣ ነይራ ድማ በሉኒ ደሓን ምስ ብጾተይ ተረዳድኤ ጽባሕ ገዛ መቐልቀልያ ይተርፍኒ በልክዎም ኣብዛ ድሕሪ ኮምፒስታት ያገዛይ ገለ መቕለት እንተተረኺቡ ደቅና ገዛ መጽዮም ከይስኡኑና ጸልማት ከይርከበትኒ ሰለይ ክብል መቕሊ እታ ቃል መቃቂላትኒ ብዛዕባ ደርጊ እኳ ገለ ዘይበልኩም ደርጊ ብዘይካ ባሕር ዘመድ ኣይነበሮን ኩሉ ብሓይሊ እዩ ዝደልዩ ነይሩ ዘርኢ ኤርትራውያን ከጥፍእ ዝነቐለ ቤት መቕደስ መስጊድ ዘቃጽል ሃይማኖት ዘይነበሮ ኣረሜኒ ደርጊ ግን ወንበዴታት ንኤርትራ ዕንዩሞዮም ይዝብል ከም ጋዜጠኛ ንምፍታሾም ዘቕረብክዋ ሕተያ ካብዛ ኣስመራ ዲኻ ወፂኻ ተገንጢሎም ሓቲቶምኒ እወ እሞ ኣብዚ ውሽጢ 17 ዓመታት ዝተሰርሐ ዘይኮነ ሕብሪ ዝተለኸየ ህንፃ ትዕዘብ ዘለኻ ኢኻ ሓፊሎም ሻርቦኦም ኣብ ክሳዶም ጠምጢሞማ ክልተ መሳልል ድሕሪ ምውራዶም እንደገና ፀዊዖምኒ ናብዚ ክመፅኡን ከለኹ ቆልዑ ኣብ ውሽጢ ቤት ጽሕፈት ኮሚሳርያት ሓማሴን ኣትዮም ነቲ መዛግብ ክድርቢ ወርኢ ኣለኹ ኣቕሓ ገዚእካ ክትክእ ትኽእል ኢኻ ዶኩመንተ ግን ብገንዘብ ክትገዝኦ ይትኽእልን ኢኻ ካብ ኩሉ ዶኩመንቱ ተጠንቀቑ ተላቤሙኒ ሰለይ እናበሉ ጽርግያ ሰጊሮም ብድሕሪኦም ኣነ ናብቶም ኣብ ቺነማ ኣዝመራ ተኣኻኺቦም ስራሖም ክጅምሩ ዝዳለዉ ዝነበሩ ኣባላት ሴና ተጸንበርኩ እታ ነዋሕ ናይ ሓጎስን ፈንጠዝያን መዓልቲ 24 ግንቦት 1991 ከም ኩለን ካልኦት መዓልታት ዓረበት እዞም ኣስመራ እቱ ምስ በልኩ ፈለማ ኣብ ካቴድራል ዘዕለልክዎም ኣቦ በረንበራ ዝተወልደ ዝተባሃሉ ምንባሮም ክሳብ ሎም እኳ እንተዘይረሳዕክዎም ብዛዕባኦም ካልእ ሓበሬታ ዘይምውሳደይ ግን ይጣዕሰኒ ብድሕሩ ኣይተራኸብናን ኣብ ሰሙኑ ግን እታ ናይ ሸዓ ርክብና ብሕፅር ዝበለ ኣብ ራድዮ ድምፂ ሓፋሽ ተቃልሐት ክቡራትን ክቡራንን ተኸታተልትና ናይ ሎሚ ትሕዝቶና ኣብዚ ፈጺምና ያለና ካልእ ግዜ ካልእ ትሕዝቶ ሒዝናልኩም ክንቀርብ ኢና ሰሰናይ ንኹላትና ዓወትና ሓፋሽ